سلامن تعنا نعاكم يكون كبرات تعزبتي نلومي ليلة من سنة بباويت لونا أمانيل حزنا لكم متينا لنا سنة بباويت لونا أمانيل عبدرست مدلاو صحفة فيلم آليا فيلم قتمي درفنا عجاب فيلمتات ساوند تراك فيديو كليب دايركتينج كوتاس أب كل عودي سنة بب إذا اتحوس تصفوت من الساعة كتكتاتلونا بخبر نعدب أبت بزحات عادتان عبيت أحتان بتوفينت زغويالو مويا سنة بب أب حصير عامتات كبابي 22 فيلمتات بدرستن آليان تساتيفا بقعتا ببزحات مسارحتان أدنقتان زتمسكرلا سنة بباويت لونا أمانيل منيا كمتي حدوة هبريتو أب يوتيوب نايلونا مخانا زفلت فيلم جنا خير أخا لايك تقبر ترحي زلكا بمبال أبت السرحو زي تراتر بقحتا بحبن قليت ونيرو عزيو بزح فريات نابزبي بمغرابة أو اشتشوعات عامتات كندزي بزحن بقعة من صبراقة نمويا سنة بزلوا بهاقن بقعة زنت أبارغي لونا أمانيل أب سالسان حدن نحاسة شحن شعة 296 الربع معالتيا أبسمرا كباب الجزابان دات ليان توليدا عندما أنا تمرت مس أخلت ما بقتها تمرتها أبيت تمرت سالينا ما أكلاي درجة أبيت تمرت عدو عدد كلاي درجة أبي إبراهيم السلطان دحر بمحرة ني 10 تخلت كفل تمرتها نمكتتال ناب صواب مورد كتسيلا ناي كوليج درجة تمرتها بزقبا وديا تمرقا إذا عسران شوعتن عمت كابت مل قل أوارح عوضيرا زلا من السي لونا أمانيل أبزن 10 شح زي ملأ معالتات عدمية أبت اتفتوى ميا زبركتتو بزوح مخانو فرياتا مسكريم ننبسخي اللالي تباهيلا أبزت حتى تتلو أقاد أمي لونا أني بمبال بزاقرم حتصير جن كابون لعلي مقلت خركبو زيكل تباباو أبا حالا قليز أنيرا أنا خمس سرح كون زفرخون نمزعي كم زمدب زلوني هيوث دو تباب دو نعي زبل مغزل تقلقالات كي تتقمت نسا بزقبرتو زي تنفح بزي فتسقمتو زي تحفر مخاني أقليزا أبسنة باب حد قخت قدف جنا أمن السنتاس تبقست لونا أمانيل كم زخنت هتسان درفي أبتيب واللي عمس عس عنبر تذكر نابسنة باب زد حبب فلويته هو أستو إلى خمزة فلت يتذكر أمناي كال أي درجات مرتان كلاون أبو جل بحل تترنيفات تساتف أخت عزز كتحلن كلا بتوم كامناي أكاديميال تمرتا ترف كيتبل السوق الصدرا قريتهم أم جلاس دحراي بلون لونا أمانيل جن أب كله تصنفاي نبرتن أقوادا تعوت تخر عنبر بزي ناي 10 تخلت تخفلت مرتا زازيما ناب كوليج زأتونت بدحر منتا ناب كوليج طباباتن محبرة وسنفلتتن عد قيحة تسنبرا أب عودي فاين آرت أسمعة نتتوهبوي زبالتو طباب فلتت درعة بلوز طبابا وعيوتات المغرب هيلا تجمر له جزي أخيلو أب كوليج جنا أب قدامي عمتان كلا حانت زان تاخد صحف جمرت قليل زي مخانو دما حسبت ترداتن جن دما أو تسيد سلا تأمن تزازي ما خطري أب هاجت بشيشاي حايل أب استدرست فيلم كتواسع كباب سنعفة أقوارو دحر مخادا درستها أفتبوتا خمزازمتا بفلو يتذكر فلا متسرحة بمنبرا بصحف زازيما نفس إلن كام ناي ولكي نام ناي حبار عيو كتسجرن كلا زقات أما شجر
ብዙሕ ዝመሃራን ኣብቲ ተመክሮን ብስለትን ብብቕዓት ውሕድ ዝበለቶ ብጸገም ዝረኸበቶ ንምወላ ዝኸውን ገንዘብ ዝኣመነቶ ሰብ ከምቲ ዝተጸበየቶ ክጎይስ ይትረፍ ንሳ ባዕላ ክትጎይ እኳ ብዙሕ ከም ዝዓንቀፋ ግን ድማ ንሱ ነቲ ሕጂ በፂሓቶ ዘላ ናይ ዓወት ጎደና ከም ምሩፅ ሓመድ ኮይኑ ናሃራ ከተዛይድ ከም ዝገበራ ትገለጽ እዛ ትንሳኤ እትብል ናይ ፈለማ ስርሓን ገና ኣብ 18 ዓመት ዕድሚያ ኣብ 2016 ዝጀመረቶ ጉዕዞ ንነፍሳ ክትኣምነላ ጥራሕ ዘይኮነ ስድራውን ነቲ ብዙሓት ስነ ጥበባውያን ካብ ወለዶም ዝመጾም ተጽዕኖ ብፍላይ ድማ ደቂ ኣንስትዮ ዝጎንፈን ጸቕጢ ብኣንጻሩ ንጥበብ ከም ሞያ ዝኣምንሉ ስድራ ብምርካባ ብድሆታት ጥበብ እናጎደለላ ይመጽዮ ካብ ኮሌጅ ዓዲ ቀይሕ ንኣስመራ ኣብ እትመጸሉ ግዜ ክትሰርሕ እኳ እንተፈተነት እቲ ኩነታት ናይ መወልትን ኣፍረይትን ፊልም ደኺሙ ምንባሩ ኣይግድን ኮና እንተኾነ ኣብ መንጎ ናይ ዕረፍቲ ግዜን ክረምትን እናመጸት ምስ ብጾታን መማህርታን ኮይና ሓንቲ ጉጅለ ብምስራት በድለኒ እትብል ሓጻር ፊልም ሰሪሖም ናብ ተዓዘብቲ ኣቕረቡ ቀጺላ ኣብ 2018 ብሌነይ እትብል ፊልም ሰርሐት ድሕሪዚ ከምቲ በዕላ ንኹሉ ሰብ ብፍላይ ድማ ንደቂ ኣንስትዮ ምኽሪ ክትህብን ከላ እታ ናይ ዓወት መገዲ ካብ ሰማይ ኣይኮነትን ትወድቕ ባዕልኻ ኢኻ ትጸርጋ ትምድምዳ ስለዚ ምቅላስ መሊስካ ምቅላስ ኢላ ንምስጢር ዓወት እትገልጻ ከምኡ ክትገብር ኣይተሸገረትን ኣብ 2019 ነትን 3 ዓመታት ዝተኸታተለቶ ትምህርቲ ኣዛዚማ ብፋይን ኣርት ተመሪቓ ድሕሪ ምውፃእ ጎኒ ኣብ ዝተመደበቶ ናይ መምህርና ዓውዲ እናሰርሐት ኣብ ሞያ ስነ ጥበብ ክትዕንድር እያ ተርያ ለይትን ቀትርን እናሰርሐት ምስ ኣወዳትን ኣዋልድን ብብቕዓት እናኣለየት ንምኩራትን መዛኗን ልክዕ ክላበስዎ ዘለዎም ገጽ ባህሪ እናሃበት ኣብ ጉዕዞ ትርከብ ንጥበብ ይዕብዩ ዝበለቶ ስልጠናታት ምውሳድ ከምቲ ባሕሪ ወሰኽ ኣይጸልን ዝበሃል ከምኡ ድማ ሉና ብዓቢ ስነ ጥበባዊ ኤፍሬም ካሕሳይ ወዲ ኳዳ ኣብ ዝውሃብ ናይ ድርሰት ምውሳእ ኮታስ ዓውዲ ስነ ጥበብ ዘተኮረ ስልጠናታት ወሲዳ ክሳብ ኣብዚ እዋን ባዕላ ዝደረሰቶም ብድርሰትን ኣልያን ኢዳ ዝሓወሰትሎም ኣብ ምድላው ጽሑፈ ፊልም ዝተሳተፈትሎም ኣልያ ጥራሕ ዝገበረትሎም ትንስአ በድለኒ ምንበዓድሊ ንኸሎ ብሌነይ ክኾብካስ ካልኣይ ዕድል ሰነድ ከጎርብተኪ ንጽቡቕኪ ከይተፍቅርኒ ሰለስቲአን ድርሰት በኣልጌና ወልደ ማርያም ኣልያ ሉና ኣማንኤል ዝኾና ጠለለት ሪኣድሚት ወዲ ዘንቢል 2 ድርሰት ኣሌክ ገብረ ሚካኤል ቡሊ ኣልያ ሉና ኣማንኤል ኣገላግለኒ ሰዓት 11 ለይቲ ድርሰት ናሆም መልኣከ ኣልያ ሉና ኣማንኤል ሓንቲ ልቢ ከይደልካ ክሕሰኪ ድርሰት ሳሙኤል ኣልኣዛር ጸሓፊት ዛንታን ዳይሬክተርን ሉና ኣማንኤል ምፍቃር ፍላወርስ ድርሰት ኣሌክ ቡሊ ኣልያ ሉና ኣማንኤል ክንፈትሖምዶ ለውሃት ኣዛራቢት ኮይና ዘላ ስራሕ ዝብሉ ካብ ሓፂር ፊልም ክሳብ ተኸታተልቲ ፊልምታት ኣልያን ኣብ ምፍራይ ትርከብን ክልተ በዕላ ዘዳለወቶ ሸው ኣዳልያ ኣብዛ ትመጽእ ዘላ ሓዳስ ዓመት ድማ 2024 ብሰላም ትምጻና ብድሓን የጽንሐና ኣብ ኣለና ዋልታ ሃገር ትዝርጋሕ መለይ ትብል ተኸታታለይቲ ፊልም ንምዝርጋሕ ኣብ ምጽፋፍ ትርከብ ካልእ ብዙሕ ኣብ ሓሳባት ዘሎን ጠለባት ንምድላው ካልኣይ ወቕቲ ፊልም ለውሃትን እንተተሳኺዑ ክትግበር ምዃኑ ብተስፋ ትገለጽ ኣብ ትርፊ ግዚኣ መጻሕፍቲ ኣብ ምንባብ ሙዚቃ ኣብ ምስትምቓር ምስ እተፍቅሮም ስድራ ግዚኣ ከም እትሕልፍ እያ ትገለጽ ሉና ንወላዲታ ኣዝያ ተፍቅራ ምዃና ንምግላጽ ኣደይ ሞተር ህይወተይ ክትብል እትጥቀመሉ መግለጺ ንብዙሓት ኣብነት ዝኸውን እዩ እዚ ኩሉ ዕዮታት ንምፍራይ ምስ ዓበይትን ንኣሽቱን ብሞያዊ ድፍረት ሰሪሓ ክንሳ ካብ ስራሕ ወጻኢ ኣዝያ ሓናኽ ከም ዝኾነት ቀረብታ ይገልጹ ሉና ንስድራ ምንኣስ በኹር ብምዃና ጾር ስድራ ንምቕባል በቂዕ ክዶ ተባሂላ ምስ ተሓተተት ክሳብ ሕጂ ክሰርሕ ከም ዝኽእል ከመስክርን ንነብሰይ ድማ ትኽእል ኢኺ ኢለ ከእምንን እየ ጸኒሐ መኽሰብ ድሕሪ ሕጂ ይኸውን ጾር ስድራ ምቕባል ድማ ከምኡ ትብል ንዝገጠማ ብድሆታት ከምታ ቀዳመይቲ ስርሐይ ክኸብደን ስለ ዘይክእል በቲ ቀዳመይቲ ስርሐይ ዝሃበትን ተመክሮ ተስፋይ ከተውድቆ ዝፈተነቶን ርኤ ወትሩን ዝመጽእ ብድሆ ክስዕሮ እየ ዝቃለስ ትብል ከምዚ እናበለትካ ኣብ ንፊልምታት ዝዕጅብ ድዩ ወይ በይኑ ደርፊ ዝኸውን ሕላይ ከም እተዳልውን ነግረ መገዳ ትገለጽ ክሳብ ሕጂ ከም ዳይሬክተር ቪድዮ ክሊፕ ዝተሳተፈትላ ናይ ድምፃዊት ብስራት ኣረጋይ ሄሎ ካብተን ተጠቀስቲ ፍሉያት ዕዮታታ ናይ ደርፊየን
ኣብ መወዳእታ ስነ ጥበባዊት ሉና ኣማንኤል ንሞያን ዓወታን ንኻልኦት መልእኽቲ ክትበሉ ምስ ተሓተተት ድርሰት ናይ ፈጣሪ ተውህቦ እዩ ብድሌትን ጎነፅን ዝመፅእ ኣይኮነን ብምባል ነቲ ፈጣሪ ዝሃበካ ብቕንዕና ምስ ብፆትካ እናተመላልእካ ከተዕብዮን ብትምህርትን ተመክሮን ክድረዐለካ ብምባል ርድኢታ ብግሉፅ ትሕብር ሕልፊ እዚ ግን ትብል ንሳ ብፍላይ ደቂ ኣንስትዮ ጥበባውያን ወይ ኣብ ዓውዲ ጥበብ ክነጥፋ ዝፅምበራ ኣሓታ ልዕሊ ኩሉ ብእትሰርሖ ዘደንቕ መሲሉ ዝግብት ዝምጉስ መሲሉ ዘዕብድ ዝድግፍ መሲሉ ዘፅድፍ ከንቱ ወደሳ ከይትዳሕለላ ንቑሓት ኩና ብምባል ንዓወትን ፈተንኡን ብግህዶ ትገልጾ ክቡራት ተኸታተልትና ንሎም ዝበልናዮ መደብ እዚ ነይሩ ኣብ ቀጻሊ ብተመሳሳሊ ትሕዝቶ ክሳብ ንመፀኩም ሰላምን ጥዕናን ንዓኹም ይኹን ሰላምኩም ይብዛሕ እዚ ለሰ ፕረዘንትስ እዩ